ሰላም ክቡራት ተኸታተልትና ቅድመ ትዕዝብቲ 12 መድረክ ሒዝና ልኩም መፂና ኣለና ሰናይ ምክትታል ናይ ካልኣይ ሰሙን ጉዕዝኦም ቀዳሚት ውድድር ሮብ 16 ሓምለ ኣብ መበል 11 መድረኽ ዘካየደ ዙር ፈረንሳ ሓሙስ 17 ሓምለ መበል 12 መድረኽ ከዓምም እዩ ኣብ ልዑል ዓቐብ ትዛዘም ብምዃና ቀዳሚት መድረኽ ዝናይሎም ዓመት ውድድር ኣብ ተሪር ዓቐብ ትውዳእ ኮይና ዘላ መበል 12 መድረኽም ካብ ኣች ጀሚራ ኣብ ሃታካም ክትዛዘም እያ 180.6 ኪሎ ሜትር ድማ ክትሽፍን እያ እዛ መድረኽ ካብ 200 ሜትሮ ልዕሊ ጽፍሒ ባሕሪ ካብ ዘለዎ ኣች ምስ ተበገሰት ብራኸና ወሰኸት ኣብ ሃትካም ኣብ 959 ሜትሮ ልዕሊ ጽፍሒ ባሕሪ ክትዛዘም እያ ክሳብ 91 ኪሎ ሜትር ዝኾነ ነጥቢ ዘኽስብ ቦታ ዘይትሰርዓላ ዝዓለት ውድድር ኣብ ትርሕቀት ግን ናይ 4 ካታጎሪ ዓቐብ ቀዳሚት ነጥቢ ተህብ ቦታ ኣላታ ኣብ 6.8 ሚእታዊት ማእከላይ ገምጋም መጠን ምንቅዕራር 1.3 ኪሎ ሜትር ርሕቀት ዘለዋ ዝዓቐብ ናብ ጫፍ ቁልቁለታ ናብታ ናይ መንጎ ፆታ ቅጽበታ ውድድር ክትሕልፎም እያ እዛ ኢንተርሜዲየት ስፕሪንት ነቶም ትማሊ ብሰሪ ክቆጻጽርዎ ዘይከኣሉ መጥቃዕቲ ዝወሓደ ናይ ኢንተርሜዲየት ነጥቢ ዝወሰዱ ቢንያም ግርማይን ጆናታን ሜላንን ብሓፈሻ ናይ ሽኳ ተቐዳደምቲ ኣዝያ ከተገድሶም እያ ኣብታ ናይ መበል 11 መድረኽ ዝነበረት ኢንተርሜዲየት ስፕሪንት ኣብታ ሃዲሞም ዝወዓሉ ንዝለዓለ ነጥቢ ዝወስዱላ ኢንተርሜዲየት ጆናታን መበል 12 ብምእታኡ 4 ነጥቢ ቢንያም ከዓ ድሕሪኡ መበል 13 ብምእታኡ 3 ነጥቢ ብምውሳዶም ይዝከር ዛጊት በታም መበል 11 መድረኽ ዝተወሰደት ናይ ኢንተርሜዲየት ድምር ነጥብታት ተቐዳደምቲ ክሳብ ሕጂ ዝለዓለ ነጥቢ ከሲቡ ዘሎ ጆናታን ሜላን እዩ እዚ ኢጣልያዊ ተቐዳዳማይ ሊትሬክ ንዝነበሮ 127 ነጥቢ ኣብታ ናይ ረቡዕ መበል 11 መድረኽ 4 ነጥቢ ወሲኹሉ ብድምር 161 ነጥቢ ካብ ኢንተርሜዲየት ስፕሪንት ነጥቢ ረኺቡ ኣብ ቅድሚት ይስራዕ 93 ነጥቢ ካብተን ዝሓለፋ ኢንተርሜዲየት ኣዋልዩ ዝነበረ ኣባል ኢንተር ማርሸም ቢንያም ግርማይ ኣብታ ዓለት ብዝወሰደን 3 ነጥቢ ብምውሳኽ ብድምር 96 ነጥቢ ክሓፍስን ከሎም ኣባል ቶታል ኤነርጂ ኣንቶኒ ቱርጂስ ድማ ኣብታ መበል 11 መድረኽ መበል 15 ኣትዩ ብዝወሰደ ሓንቲ ነጥቢ ካብ ኢንተርሜዲየት ብድምር 86 ነጥቢ ምርካብ ሳልሳይ ይስራዕ ተቐዳደምቲ ድሕርዘን ክልተ ናይ ዝተፈላለየ ምድብ ማለትም ናይ ዓቐብ ናይ ኢንተርሜዲየት ነጥብታት ዝሓዛ ቦታታት ናብቲ ዝበርትዐ ክፋል ዛ መድረኽ ክሓልፉ እዮም ብቐጥታ ድማ ናብታ ናይ ሓደ ካታጎሪ ተራር ዓቐብ ክሓኽሩ እዮም እዛ ዓቐብ ዋላ እኳ 11.8 ኪሎ ሜትር ምዃኑ ዝግለጽ እንተኾነ እቲ ታሕተዋይ ክፋል እውን እናበረኸ ዳርጋ ዓቐብ እያ ክበሃል ይከኣል ብሓፈሻ ግን እዛ ናይ ሓደ ካታጎሪ መዕቀኒ ዘለዋን 11.8 ኪሎ ሜትር ትሽፍን ዓቐብ 7.6 ሚእታዊት ማእከላይ ገምጋም መጠን ምንቅዕራር ኣለዋ ብዘለዋ 1467 ሜትር ልዕሊ ጽፍሒ ባሕሪ ካልኣይቲ ዝበርኽት ቦታ እዛ መድረኽ ዝኾነ እዛ ጎቦም እቶም ኣብ ዓቐብ ዝያዳ ጸዓት ክመንጭው ዝኽእሉ ተቐዳደምቲ ዝያዳ ክረኽቡላን መጥቃዕቲ ክፍጽሙላን ይግመት ኣብዛ ቦታ ቀዳማይ ዝሓኹረ ተቐዳዳማይ 10 ነጥቢ ካልኣይ 8 36 44 56 ዝኣተዉ ከዓ ብተኸታታሊ 2 ነጥቢ ክወስድዮም ተቐዳደምቲ ጥንቃቐ ዝሓትት ኣስታት 7 ኪሎ ሜትር ቁልቁሎት እዛ ተራር ዓቐብ ምስ ወረዱ ካልኣይቲ ዓቐብ እቲ ውድድር ክድዩ እዮም ኣብ 1162 ሜትሮ ልዕሊ ጽፍሒ ባሕሪ ትርከብ እዛ ዓቐብ ናይ ክልተ ካታጎሪ ኮይና 3.3 ኪሎ ሜትር ኣብ 8.1 ሚእታዊት መጠን ምንቅዕራር ትርከብ ናይቲ መድረኽ ዝበርትዐ መጠን ምንቅዕራር ኣለዋ 5-3-2-1 ነጥቢ ድማ ንቐዳሞት 4 ተቐዳደምቲ ኣደላትሎም ኣላ ካብ ጥርዚ ዓቐብ ውድድር ክዛዝም 66 ኪሎ ሜትር ክተርፎም ከሎም እቲ ዝያዳ ዝበርትዐ ስራሕ ፍጻመ ክረኣየሉን ይግመት 17 ኪሎ ሜትር ዝንውሓቱ ነዊሕ ቁልቁሎት ዝወርዱ ተቐዳደምቲ ናይ መወዳእታን ዝተረረትን ዓቐብ ንምሕኳር ካብ 167.5 ኪሎ ሜትር ጀሚሮም ምንቅዕራርና ወሰኸ ብዝኸይድ ዓቐብ ኣብ ጫፍ ክበጽሑ እዮም ከም ተቐዲሙ ዝተገልጸም ኣብዚ ናይ ሎም ዓመት ውድድር ቀዳመይቲ መድረኽ ኣብ ተሪር ዓቐብ ትውዳእ ዝኾነት እዛ መድረኽ ኣብ ተመዛዘሚ 13.5 ኪሎ ሜትር ተራር ዓቐብ ሒዛ ኣላ ማእከላይ ገምጋም መጠን ምንቅዕራር 7.9 ዝኾነ እዚ ዓቐብ እቲ ዝሓይለ ወይ ዝዓበየ መዐቀኒ ዓቐብ ማለት ሆርስ ካታጎሪ ኣለዋ እናበረኸት ብዝኸደት ግና እቲ መጠን ምንቅዕራር ክሳብ 11.3 ሚእታዊት ይበጽሕ እዩ ዛጊት እዚ ውድድር ካብ ዝጅመር ኣብ ዝተፈላለየ መድረኻትን 4-3-2 ካታጎሪ ዓቐበታት ተቐዳደምቲ ሓኺሮም እዮም ኣብዛ መበል 12 መድረኽ ግና ንፈለማ ግዜ ተን ክልተ ዝተረራ ዓቐበታት ማለት ናይ ሓደን ሆርስ ካታጎሪ ተሰሪዐን ኣለዋ ኣብ ማልያም ኣንበሳ ዓቐብ ብዓብኡ ከዓ ኣብ ብጫ ማልያ ናይ ጂሲ ውድድር ፍልይ ክፈጥራን ማልያታት ክቀየራን ትፅቢት ኣሎ
ንኣብነት ነዛ መድረክ ክዕወተላ ዝለዓለ ግምት ዝወሃቦ ታደይ ፖጋቻ ነዛ መድረክ እንተተዓዊቱላ ኣብታ መዛዘሚ ጥራይ 20 ናይ ዓቐብ ነጥቢ ስለ ዝወስድ ንማልያ አንበሳ ዓቐብ ካብ ሌኒ ማርቲነዝ ክምንጥላ ይኽእል እዩ ዓቕሚ ለኒ ማርቲነዝ ኣብ ቦትኡ እንከሎ ማለት እዩ ብሓፈሻም ኣብዛ ቦታ ካልኣይ ዝኣተወ 15 ሳልሳይ 12 ራብዓይ 15 ሻርሻይ 6 ሻውዓይ 4 ሻምናይ ድማ 2 ነጥቢ ክወስዱ እዮም ኣብዛ መድረኽ ብኣጉኡ ዝያዳ ጠመተ ተዋሂቦም ዘሎ ናይ ዝሓለፈ 4 ዓመታት ቀንዲ መወዳድርቱ ታደይ ፖጋቻን ዮናስ ቬንጌጋርድን እዮም እዞም ክልተ ዓንትራት ተቐዳደምቲ ኣብዛ መድረኽ መዛዘሚት ኮይና ኣብ ዘላ ሃታካም ዝተባሃለት ናይ በረድ መንሽርታት መዘናግዒ ዘለዎ ዓዲ ኣብ 2022 ተራኺቦም ነይሮም ኣብታ መበል 18 መድረኽ መዛዘሚ ኮይና ዝነበረት ሃታካም ዮናስ ቬንጌጋርድን ታደይ ፖጋቻም 1:4 ካልኢትን በሊፅዎ ብምእታው ኣብ ብጫ ማልያ ዝነበሮ ፍልልይ መሊሱ ክፊሕዎም ድሕሪ 3 መዓልታት ድማ ንፋልማይ ገዚኦም ዕውዙር ፈረንሳ ክኸውን ክኢሎም ኣብታ መድረኽ ቬንጌጋርድ ንፖጋቻም ኣብ ዓቐብ ከትርፎን ከሎም ካብ ውድ ጋንቱ ቫን ኣርት ዓብ ስራሕ ተዓሚሙ እዩ ናይ 2022 ውድድር ቀጠልያ ማልያ ዝተዓወተሉ ቫን ኣርት ፖጋቻ ረኺቡ ከጥፍእን ካብ ቬንጌጋርድ ክምሕደግን ዝሰርሑ ምርኢት ድማም ሎሚ ብተመሳሳሊ ካብ ዝኾነ ተቐዳዳማይ ቪዝማ ንቬንጌጋርድ ከገድሶ እዩ ብመንጽሩ ኣብቲ እዋን ብቬንጌጋርድ ተዓብሊ ዝነበረ ታደይ ፖጋቻም ኣብዚ እዋን ኣብ ልዑል ቀና ብምህላኡ ኣብዚ ዓዲ 2022 ዝገጠሞ ስዕረት ከማልሶ ትፅቢት ይግበር ምናልባት ግና ኣብ ዓቐብ ድሕሪ ምእላይ ቀንዲ ሓጋዚኡ ጆ ኣልሜዳ ተቐዳደምቲ ቪዝማም ብተረጋጋሚ መጥቃዕቲ ብምግባር ከትርፍኦ ይፍትኑ ስለ ዘለው ኣብዛ መድረኽ ከይከስብሉ ይስጋም ምክንያቱም ኣዳሚያትስ ጆናታን ናርቫሬዝ ፓቨል ሲቫኮቭ ኒልስ ፖሊን ማርክ ሶለርን ከምኡ ጆ ኣልሜዳ ዝህቦ ዝነበረ ክገብርሉ ብዙሕ ኣይተራእዩን ነዚ ናይ ሎሚ ዓመት ውድድር ጆ ኣልሜዳ ኢለ ክዕወተሉ ለንዝበለ ታደይ ፖጋቻ ግን መጥቃዕቲ ቪዝማ ምኪኑ ባዕሉ ብዝፈጥሮ መጥቃዕቲ ግዳይ ናይ ምግባር ዓቕሚ ከም ዘለዎ ስለ ዝኣምን ክዕወተሎም ዘሎ ተኽእሎውን ዝለዓለ እዩ ምክንያቱም ኣብታ ቤን ሂል ዝተዓወተላ 10ይቲ መድረኽ ተቐዳደምቲ ቪዝማ ሰብኩስን ማቴዮ ጆርጊንሰንን ብተረጋጋሚ ዝገብርዎ ዝነበሩ መጥቃዕቲ ምኪኖም ኣብታ ዝተረፈት ዓቐብ ብዝገብሮ መልሰ መጥቃዕቲ ግዳይ ክገብሮም እንከሎ ብዘይካ ቬንጌጋርድ ካልኣይ ሰዓቦን ኣብዚ እውን ብተመሳሳሊ ብሓንሳብ ዘመንጭዎን ዝኾነም ተቐዳዳማይ ክኸብዶ ዝረአ ጸዓት ተመሳሳሊ ፍጻሜ ክርሕው ይግመት ዛጊት ናይ ቬንጌጋርድ ዕውት መጥቃዕቲ ስለ ዘይረኣና ዘለና እውን ነቲ ዴንማርካዊ ናይ 2022-2023 ዓቕሙ ኣብታ ቦታ ክንርኢ ይግመት ብዘይካዚ ክልተ ተቐዳደምቲ ተመስገን ኣርስማን ሚካኤል ስቶለርን በን ኦኮነርን ሌኒ ማርቲነዝን ሚካኤል ውዱስ ማቲያስ ሼኬል ሞስ ሳይሞንያተስ ግራይንተን ቶማስን ፓብሎ ካስሬሎን ሰብኩስ እውን ክዕወቱም ተገሚቶም ኣለዉ ብመንጽሩ እዚ ከምቲ ኣብ ቅድመ ትዕዝብቲ መበል 11 መድረኽ ዝበልናዮም ቶም ናይ ሽኳ ማለት ኣብ ቀጠልያ ማልያ ዝቃለሱ ዘለዉ ተቐዳደምቲ ኣብታ ብዓወት ዮናስ አብርሃምሰን ዝተዓወተላ መድረኽ ዝያዳ ነጥቢ ክኸስቡ እንተዘይክኢሎም ኣብዛ ማልያ ዘለዉ ተስፋ ብመጠኑ ክጎድል ከም ዝኽእል ተገሊጹ ነይሩ ከም ዝተዓዘብናዮ ድማ ብዝተፈጸመ መጥቃዕቲ ግዳይ ስለ ዝኾኑ ኣብታ ናይ ቮላቲስታ ክትጥዕም ከም እትኽእል ዝተገለጸላ መድረኾም ነጥቢ ከይከሰቡ ወዲኦም ብዘይካ ኣብተን ናይ ኢንተርሜድየት ሚላን 4 ቢልያም 3 ዝወሰድዎን ነጥቢ እዚ ማለት ናይ ጎልጎል መድረኻት ዝወሓደ ተሪፈን ብምህላውን ሎሚ ዓመት ካብ ፈለምኡ መድረኽ ክዕወት ብምጅማሩ ኣብ ቀጠልያ ማልያ ካልኣይ ደረጃ ሒዙ ዘሎ ስሎቬናዊ ተቐዳዳማይ ዌይ ኢማራት ታደይ ፖጋቻ ድማ ኣብተን ስዕባ ናይ ዓቐብ መድረኻት ናብ ምዕዋዝ ዝለዓለ ተኽእሎ ስለ ዘለዎም ከም ውፅኢቱ ኣብተን መድረኽ ዝኸስቦ ነጥቢ ንቀጠልያ ማልያ ናብ ምውናን ዕድል ክህልዎ እዩ ንኣብነት ክሳብ ሰንበት ኣብ ዘለዋ ውድድር ተን ሰለስተ ናይ ግዜ ተቐዳደምቲ ከርባሓ ዝኽእላም ናይ ዓቐብ መድረኽ ድሕሪ ጽባሕ ትካየድ ድማም ናይ ግዜ ውድድር ብምዃኑ ብተመሳሳሊ ረብሓ ናብኦም ብምዃኑ ዝበለፀ ዕድል ክህልዎ እዩ እዚ ከምዚ ኢሉ እንከሎም ፖጋቻ ኣብ ኣጋሚ ዝዛም መበል 11 መድረኽም ዞር ፈረንሳ ብከቢድ ክፀልዎ ዝኽእል መውደቕቲ ኣጋጢሞ እኮ እንተነበረም መውደቕቲ ኣስያ ስለ ዘይውረደሉ ናይ ጽባሕ ውድድር ተዳልዩ ክቐርብ እዩ ኣብታ ዝወደቐላ ግዜ ተቐዳደምቲ ቪዝማን ብጫ ማልያ ሒዙ ዘሎ በን ሄልን ግዜ ክኸስብሉ እኳ ትፅቢት ተገይሩ እንተነበረ እታ ጉጅለ ግን ንፖጋቻ ክትጥቅዖ መረፀትን ዝሒላ ተፀቢያቶም በዚ ተሪኦ ሰንቢዶም ዝነበሩ ሓለፍቲ ክለብ ዩኤ ቲም ኢማራትስ ንፍትሓዊ ውሳኔ ዓባይ ጉጅለ ብሬድሪክ ምስጋንኦም ገልፁ ተሰሚዖም በዚ ኮይኑ በቲ ኣብዛ መድረኽ መዛዘሚት ኮይና ዘላ ዓዲ ኣብ 1994 ንፈለማ ግዜ ኣብ ውድድር ክትካተትን ከሎም ኣብቲ እዋን ሉክ ለብላክ ተዓዊቱላ ነይሮም ኣብ 1996 ባርነሪዝ ኣብ 2000 ጃቪር ኦትካም ኣብ 2008 ኩዋን ጆሶኮቦም ኣብ 2012 ቪቼንዞ ኒቫሊ ኣብ 2022 ድማ ዮናስ ቬንጌጋርድ ተዓዊቶምላ ነይሮም ሎሚ ዓመት ከ መን ይዕወተላ ኣብ ቅድሚ ትዕዝብቲ 13 መድረኽ ይራኽበና ከም ቦትሩ ጽቡቕ ዕድል ንቢንያም ሰሰናይ ንኹልና